ክቡር ህዝቢ ኤርትራ እንደራ ስርዓት ኢሳያስ ካብ ሓደጋ ናብ ሓደጋ እናዝለለ ኣብ ዘይምልከተና ኩናት ሓድሕድ ኢትዮጵያ ብምእታው ንህዝብና ንሃገርናን ንዘይተደለየ ሓደጋ የቃልዕ ምህላው ደጋጊምና ምግላጽና ዝዝከር እዩ። ኣብ መወዳእታ ጥሪ 2021 ድማ ልዕሊ 80 ኤርትራውያን ምሁራትን ሰብ ሞያን ዝፈረምዎ ፌደራላዊ መንግስቲ ኢትዮጵያን ተሓባበርቱን ኣብ ልዕሊ ሰላማዊ ህዝቢ ትግራይ ዘውርድዎ ዘለዉ ግፍዕን ምትእትታው ሰራዊት ኤርትራ ኣብ ጉዳይ ኢትዮጵያን ዝኹንን ጽሑፍ ተዘርጊሑ እዩ። ንህዝቢ ኤርትራ ዘጋጠመ ሕማቕ ዕድል ንህዝቢ ትግራይ እውን ኣጋጢምዎ ኣብ ገዛእ መሬቱን መረበቱን ክቕጥቀጥ መሰረታዊ ክብሩን ክብርታቱን ተቐጢጡ ክዋረድ ርእዮም ናይ ተቃውሞ ድምፆም ዘስምዑ ኤርትራውያን ምስጋናና ነቕርብ። ድምፆም ድማ ንጭቁን ህዝቢ ኤርትራ ንክብርታትናን ምስ ጎረባብትና ክህልወና ንእንደልዮ ስኒትን ሕውነትን ዘንፀባርቕን ዝምጥንን እዩ። እዚ ብሰራዊት ኣብይ ኣሕመድን ስርዓት ኢሳያስን ኣብ ልዕሊ ህዝቢ ትግራይ ዝፍፀም ዘሎ ግፍዒ መቐፀልታ ናይቲ ውልቀ መላቒ ኢሳያስን ሰዓብቱን ኣብ ኤርትራ ኣብ ልዕሊ ኤርትራውያን ዜጋታት ከውርድዎ ዝፀንሑን ዘውርድዎ ዘለውን ግፍዕታት ምዃኑ ከነስተውዕለሉ ዘለና ሓቂ እዩ። ኣብዞም ክልተ ጎረባብቲ ህዝብታት ዝወርድ ዘሎ ሓሳረ መከራን ቀንዲ ምንጮምን ሓደ ካብ ኮነ ስለ ህዝቢ ትግራይ ዝግበር ዘሎ ኣብየቱታ ኤርትራውያን ይጸልወና ጥራሕ ዘይኮነ ስልየና እውን እዩ። ኣብ ልዕሊ ኤርትራውያን ዝፍጸም ዘሎ በደል ከፊሉ እኳ ንደገ ከይወፀ ዶብ ሰጊሩ ኣብ ካልኣይ ሃገር ምስ ወረደ ግን እንሆ ዓለም ኣቓልቦ ክትህበሉ ጀሚራላ። ኣብ ክንደቲ ከይንቀሳቐስ ተረጊጡ ከይዛረብ ድማ ተለጊሙ ዘሎ ህዝብና ክንንቀሳቐስን ድምፅና ከነስምዕን ከዓ ሞራላውን ዜጋውን ሓላፍነት ኣለና። ኣብ ወርሒ ሕዳር ዝጀመረ ኣብ ጎኒ ሰራዊትና ደው ንበል ብዝብል ምስምስ ናይ ስርዓት ኣስመራ ኣዕናዊ ተግባራትን ኣተሓሳስባን ዘሰጉም ፍሽል ጎስጓስ ተኻይዱ ነይሩ። ሎሚ ድማ ንሉዓላውነት ሃገር ንከላኸል ብዝብል ተመሳሳሊ ሸፈት ኢሳያስን ሰዓብቱን ንህዝብና ኣብ ሓደጋ ንሉዓላውነት ሃገርና ድማ ኣብ ዋጋ ዕዳጋ የእትዉ ከም ዘለዉ ጉልባብ ንምግባር ይፍተን ኣሎ። ክልቲኡ ፈተነታት እከይ ተግባራት እቲ ስርዓት ምኽኑይ ንምግባር ሓቂ ንምዕባጥን እዩ። እንተኾነ ግን ህዝቢ ኤርትራ ናይ ኣብ ኣፍ ደጊኡ ዘለዉ ጸጋታት ተጠቃሚ ከይኮነ ብጥሙ እዩ። ኢሳያስ ንኣብይ ኣሕመድ ወደብ ዓሰብ ብዘይ ቀጥዕን ገደብን ክጥቀመሉ ተሰማሚዑ ኣሎ። ካብኡ ዝገደደ ድማ ነቲ ረዚን ዋጋ ከፊልና ዘረጋገጽናዮ ሉዓላውነትና ጓዕፂፁን ኤርትራ ሃገርና ዳግም ምስ ኢትዮጵያ ኣብ ፌደሬሽን ክቆርና ከም ዝወድኦ ምንጭታት ካብ ኣስመራ የመልክቱን የጠንቅቁን ኣለዉ። ነዚኦምን ካልኦትን ዕንደራታት ኢሳያስን ሰዓብቱን ዋጋ ክኸፍል ዝጸንሐ ዝኸፍል ዘሎን ብሕጂ እውን ዝኸፍልን ህዝቢ ኤርትራ እዩ። ንናይ ኢሳያስ እከይ ተግባራት ቀንዲ ፈጸምቲ ኮይኖም ዘለዉ ብጸቢብ ረብሓታት ዝተዘናገሩ ተኣማንነቶም ንኢሳያስ ከርእዩን ንርእሶም ከድሑንን ዝጽዕሩ ላዕሎት ኣዘዝቲ ሰራዊትን ውሑዳት መሳርሕቶምን ኮይኖም ዝኾነ ጥቕሚ ንዘይብሎም መንእስያት ሓይልታት ምክልኻልን ማእከሎት ኣዘዝቲ ሰራዊትን ግዳይ ዓረር ገይሮሞም ኣለዉ። እዞም ንርእሶም ግዳያት ዝኾኑ ኣሕዋትና ኣሓትና ደቅናን ደቂ ደቅናን ድምፆም ከስምዑ ስለ ዘይክእሉ ድማ ኣብ ክንደኦም ተቃውሞና ከነስምዕ ግዴታ ኣለና። ነቲ ዝወረደ ዝወርድ ዘሎን ብሕጂ ክወርድ ዝኽእልን ሞቱን ዕንወትን በብዓቕምና ክንቃወምን ኣንጻሩ ደው ክንብል ታሪክ ይጽዋዓና ኣሎ። ክቡራት ሓይልታት ምክልኻል ኤርትራ
شحكوا بوتادراو تئزاز تقديدكمن بوتادراو ديسبلين تقيدكمن أب حماق توعلون تلخم نايتات تفتصموا قبرقن كن يحلناهم حقون كحتكم أب وشت عدن أب دقن تركب كور حزب إرترا بزي وهودن قلعن انبتاها سرعات إساس مكتئ كان زي بلو في خيال لها أشحاد دكنان أسئين النازل لهم التأسيساوزي سرعات أبكنات حد إثيوبيا نخبك كلنا بحنسا يا أخلق كان بلو أب انبتانا نخف لواقا أزيو سلزوحي لعلوات أزز تحيلتات كل خال إرترا نبصتكمن دقوهمن بجا دحر مقباركم إسياس بحدك انطبقكم مخانو كتفلتو أقداسيو كساب حجين تساتفكم ونبركتكم لون أنوات نمحوين نمخحاسن لومي أبقون نهزبكم دو بمبال إذا سرعات كختم إجامكم أبركتو لومي قدامي سلاي حزبنان كند حدا قالوا ألاو النت هاقرنان إسياس سلازوهاني يغني الله